سلام تخطاتلتنا القناة كما كنيكم كما تكونوا سناي كتكونوا من يوتيوب لومي حنت فليز بلات عرستي بفلاي دما نابدك انستيو زغنعت ياخدكون مچم ገለገለ ምስላታት ኣብ ሕብረተሰብና እንታይ ዝብል ኣሎ ንደቂ ኣንስትዮ ዝምልከት ማለት እዩ ኣምላኽ መልክዕ ደሃበን እምበር ውሕልናሲ ካብ ጎረቤተይ ይመሃሮ እንታይ ማለት እዩ ብዛዕባ ደቂ ኣንስትዮ ክንዛረብ ከለና ኩሉ ግዜ ኣብቲ ግዳማዊ ትርኢተን ዘተኮረ እዩ ዝዝረብ ብፍላይ ደቂ ኣንስትዮ ንኣሽቱ ከለዋ ዝሰምዖ ፅቡቃት ክኾና ከም ዘለወን ነፍሰን ከኣልያ ከም ዘለወን ብዛዕባ ኣተሓሳስበን ብዛዕባ ፍልጠተን ኣተሓሳስበን ተሰፊሑ እንታይ ክኾና ከም ዝኽእላ أي نجرن ويكا بزح نعوز قال حسابات أي وهبني زيادة ون انترينا قالن سيتي تماهيرا فليتا نفسا كتم حضر تغل نايقجنا يكون بتحساب أي كوينا كتنبرنا نفسا كتم حضر تغل مخانا أين نجرنينا لازم نقول بروجرام كن قبرا خلنا انتاي مبزحتك زي تعبرت سبناتنا نتاو قال كبران سنا كل نجرا أكيبا خيرا صباح نقول صبح حدار كل وقت صبح دحان زخونه ودك رغبا مو صبح حدار مقول وليلا إذا ترى عينت أتحسس بخم زلونا نقبرن جي إذا كغير كخلالو إذا معبولات على حجرات بفلا إذا معرباين حجرات نبلن تكند معبالناتنا بين تيلنا نعي كم زرايني عبدك أنستيو عبلو تقبر سلوز خالو تمالتيو دك أنستيو سلستمهرا كل جزء بلوت عد دك نخابيا كيلت هالون معاسي ولدا بخمي كابيا يخلا انتاي سقنت يدلين انتاي مدلوات يدلين سلازي فلتا نطهم نسنزم تصوم قلعو بحلافنت كابيا عملون سلازي عبدو كرستيو اتوكرنا كساب زي صراحنا كم حبرتسب ابي زبالوي سربة تخاولو تخنا منت اشقار سلازخوني لو من ريارستي كاتانا تملكتيا نتندو كرستيو بفلاينة الناشتو اتحساسبن نكسبحا بلو صادق انستيو نكخونا انت عينت بحر كلو انت عينت التعساسبا كلون كم زلو كنغرن كلو دك سبعاتيو دما دك انستيو انت عينت بلو صات عينت مخانن نخنفلتن داغما جمت نخنغبرن كتحجزنا تخليا قالتنا بتمرتي سو الفا ويمن الفا مالت قداماي الفا بيت ناي غريك قانقا اي ويمن مالتيتم بلو صادق انستيو زبالا انت عينت بحر لون وي كواليتي ناتن كميو كنرينا مجمريا what is an alpha female Alpha زبالة وكازن Alpha women وكبلوش عندك كونشوز بالة انتاين Alpha woman is a self-assured, goal-driven, competitive, and high achiever who maintained egalitarian beliefs. زين الأما زلون الأما خارما زبتا زبجسا عن نفسن زت أمامنا تودا درتي كمون نلا على جسن كذكساس دليا كمون مصدق تبعتي في اللي كم زلون ونزي أمنا سب مخانو زعمنا وديهم قال مع عدل توهيبهم مع رزقنا وصيت كم تقوم زغلو زتأمامنا كنا خلوا في اللي أمم جودن قالن نايت أوتا في اللي ينبر نايت حساس في اللي كل غليو إيلان بزح زي أمنا نقوله بمعرض رياين يبلنا والدن يونيفرسيتي تبعله article وزنا برا leadership influence أبزبل عودة مالتيو they're powerful and successful often in a leadership role and describe it as talented, highly motivated and confident. ስለዚህ እንታይ ብለና ኣሎ ብዙሕ ግዜ ሓይሊ ዘለዎንን ዕውታትን ደቂ ኣንስትዮን መብዛሕቲ ግዜ ድማ ኣብቲ ሕብረተሰበን መራሕቲየን ኣብ ካምፓኒ ክኸውን ይኽእል ኣብ ሲቪላዊ ሂወት ክኾና ይኽእላ ግን ናይ መርሕነት ኣብ ቦታ ክሕዛ ዝኽእላ ዝሕዛ ሰባትን እየን ዋላ ብንኣሽቶን ከለዋን ናይ መርሕነት ጊፍት ዘለወን ፍሉይ ጊፍት ወይ ታለንት ዘለወን ሞቲቬሽን ዘለወን ኩሉ ግዜ ንክገብራ ተባዕትን ኤነርጂ ዘለወን ከምኡውን ርእሰ ምትእምማን ዘለወን ሰባት እየን ይብሉና ኣልፋ ዊመን ስለዚ ናራናየን ክንከይድና ካልእ መግለፂ ናተን they are not afraid to be alone ኣልፋ ዊመን ወይ ካዘን ብሉፃት ደቂ ኣንስትዮ ዝበሃላ በይንኻ ምዃን መወዳእታ ዓለም ከም ዘይኮነ ፅቡቅ ጌረን እየን ዝፈልጣ that's why ድማ ኩሉ ግዜ ኮንፊደንት ኣብ ነፍሰን ስለ ዝተኣማምና confidence ወይ ርእሰ ምትእምማን ማለት ንስኻ ኣምላኽ ክፈጥረካ ከሎ በይንኺ ፈጢርኪ ካብ ስድራኺ ፈጢርኪ ግን ሰብ ዘድልየክ ነይሩ እንትዝኾን ምሳኺ ወዲ ኣልጊቡን ፈጠረልክ ወይ ድማ ነቲ ወዲ ጓል ኣልጊቡን ፈጠረሉ እንታይ ማለት እዩ በይንኻ ክፈጥረካ ከሎ በይንኻ ሕጉስ ክትከውን ዕዉት ክትከውን ከም ትኽእል ገይሩ ምሉእ ገይሩ ይሰርሐካ ጎደሎ ይኮንካ የስ መፃመት የድልየካ እዩ ግን በይንኻ እውን እኹል ሰብ ኢኻ እዚኣ ክትርዳእና ክኽእል ኣሎ እዚኣ ዘይርድኦ ሰብ ኩሉ ግዜ ኣብ ነፍሱ ክትኣማመን ኣይክእልን زين دك أنستي زين بينها مخان تأجم كم زي كونه يردانيو. Alpha women know how to take care of themselves.
نفسن كعليا زخلا قطبن كعليا زخلا دليتاتن كمالا زخلا سلازخونا بينخا مخان مودات عالم وي حدا زي كتكونو زي قبعك نغير يكونن تا نفسا زي تخلقوا على كل جزء بينها مخان بينا مخان كفرها خليو كل جزء ودك كلوا سباي كلوا كدليا اتعب نفسات التمامن ون سباي يدلياني افكار يدلياني يبلي اللخون جن بينا انتو خينا مودات عالم خوينا يسمعني and that means while society tells her she needs a man she knows that she can be perfectly happy on her own ስለዚህ كل ሕብረተሰባት ولا معبول ዓለም ዘሎ ሕብረተሰብ ተሪና ንጓል كل ግዜ ሰብኣይ እንተልዋ ያ ምልእቲ ትኸውን ወድውን ከምኡ ዝያዳ ግን በይንኻውን ሕጉስ ክትከውን ትኽእል ኢኻ ክሳብ ናብቲ መፃምድትኻ ትበፅሕ ናይ ግድን ኣይኮነን ካብ ዘለኻዮ መፃምድቲ ክህልወካ ቅድም በይንኻ ዕላማታትካ ክትሃርም ከም ዘለካ ፅቡቅ ጌራ እያ ትፈልጥ even in relationship ወላ ኣብ ሓዳር ወይ ኣብ ፍቕራዊ ጉዕዞ እውን እንተለዋ እዚአን ፍሉያት ደቂ ኣንስትዮ ዝበሃላ ናተን ግዜ የድልየን እዩ ካብ ሰባየን ካብ ኣፍቃሪየን ፍልይ ኢለን በይነን ክመሃራሉን ክዓብያሉን ንበይነን ምስ ነፍሰን ክዕልላሉ ዝደልያ ግዜ የድልየን ከምኡውን ምስ መሓዙተን ምስ ቤተሰበን እውን ፍሉይ ግዜ ኩሉ ግዜ ምስ ተኸልኩ ኢለን ዘይኮና ናተን ሂወት ንክህልወን ዝፅዕራን ዝብህጋን እየን ንዑ ድማ ብርግፅ ክዛረባሉ ዝኽእላን ክሓታሉ ዝኽእላን እየን እውን There's no need to be attached at the hip of another person and she doesn't want that in her life anyway. ስለዚህ ኩሉ ግዜ ምስ ተፀቂዕካ መንባር ፅቡቅና ኣይኮነን yes ብዙሕ ግዜ ብሓደ ምስቲ ትፈትዎ ምስቲ በዓል ቤትካ በዓል ቤትኪ ክትከይድ ትኽእል ኢኻ but that doesn't mean ኩሉ ግዜ ብሓደ ክትኮን ኣለካ time off ሓደ ግዜ በበይንኻ time out ጌርካ ነናትካ ክትገብር ከለኻ ነቲ ፍቕሪ ነቲ ሂወቱን የመቅሮን የሕይሎን እምበር ኣይሃስዮን እዩ ሳልሳይ they empower men ደቂ ኣንስትዮ እዚኣተን ነቶም ደቂ ተባዕትዮ ዝቐርብዎን እውን ሞራልን ምትብባዕን ከም ዝረኽቡ ይገብሮም ብኸመይ a strong and confident woman wants to be with equally strong and confident man ኩሉ ግዜ እዚን ሓያላትን ርእሰ ምትእማን ዘለዎን ደቂ ኣንስትዮ ምስ ከመይ ዓይነት ወዲን ክኾና ዝደልያ ከመን ዓይነት ተመሳሳሊ ርእሰ ምትእማንን ድፍረትን ትብዓትን ዘለዎ ወዲ ምስ ከምኡ ዓይነት ክኾና ዝደልያ ኩሉ ግዜ ይረኽቦ ማለት ኣይኮነን እንተ ይረኺበኖ ብኻል ኣጋጣሚ ምናልባት ኣዝዩ ርእሰ ምትእማን ሓያልን ዘይኮነ ወዲ ግን ጥዑይ ዝኾነ ወዲ ተረኺበን ነቲ ሰብቲ እውን ኣተባቢዐን ኮንፊደንት ከም ዝኾን ብምግባር ነቲ ዝደልዮ ከም ዝረባ እዚ ማለት ግን ይጠዋውየን ዘይኮነስ ንሰብ ናብ ዝለዓለ ቨርሽን ናቱ ንሓደ ወዲ ነቲ ምሰን ዝቐርብ ሞራል ይበና ተባቢዐን ፍሪደም ሂበን ናብ ዝለዓለ ደረጃ ኮይኑ ከምቲ ንሰን ዝደልዮ ከም ዝኸውን ኢንስፓየር ወከምውን ኤምፓወር ይገብርኦ ይብለና ማለት እዩ which is a very high quality ምክንያቱ እዚኣ ዓይነት ሰብ ንሂወትካ ንላዕሊ ገፅካ ንክትከይድ እምበር ንክድቋስ ኣይተሓተካን እያ the trick she plays or they play is by triggering the hero instinct in her man which is built in men's DNA መብዛሕትኦም ደቂ ተባዕትዮ ኣብቲ ዘለዎም ሓዳር ኩሉ እቲ ዝርእይዎ ፊልሚ ተዓባቢዮም ንሳቶም ወሰንቲ ክብል ከለኹ ከምዚ ነቲ ገዛሲ ኣገዳሲ ቦታ ከም ዘለዎም ገይሮም እዮም ዝኣምኑ ኩሉ ፊልም ረኣይዎ ወዲ ነቲ ገዛ ይኣሊ ብዙሕ ነገር ይገብር ኮሚት ናይ ሆሊውድ ፊልም ወላቲ ናይ ሕብረተሰብና ስለዚ እዚ ኣብ ዲኤንኤ ናይ ደቂ ተባዕትዮ ኣብ ውሽጦም ኣብ ሓንጎሎም ኣሎ ታለባም ጓል ክንዲ ምንታይ ብልፅቲ ትኹን ክንዲ ምንታይ ትምህርቲ ሃለዋ ነቲ ወዲ ኣድላይ ክፋል ናይቲ ገዛ ምዃኑ ንሱ ጠዋርን ተሰካምን ናይቲ ገዛ ምዃኑ ትሕብሮ ሓደ ዓብይ መምህር እንታይ ይብል መብዛሕቲ ግዜ ሰብኣይ መሰረት ናይ ገዛ እዩ ነቲ ገዛ ተሰኪምዎ ዝኸይድ እዩ ይብል ሰብኣይ ከምኡ ተሰሚዕዎ ድማ ሞር ሓላፍነታዊ ዝኸውን ስለዚ እታ ለባም ጓል ድማ ነቲ ወዲ ዋላ ልዕልዩ ኣበርክቶ ይሃለዋ ኣብቲ ገዛ ፀዋሪ ምዃኑ ተኣምነሉ ሂሮ ምዃኑ ኣገዳሲ ክፋል ናይቲ ገዛ ከም ዝስምዖ ብምግባር ኣብቲ ገዛ ዘለዎ ኣብ ልዕልያ ኣብ ዘለዎ ኣብቲ ሓዳር ኣብ ዘለዎ ራያ ዝበለፀ ብምግባር ኣብቲ ፍቕሪ ሕጉስን ሙልኣት ዝስምዖን ክኸውን ትገብር ምክንያቱ ወዲ ኣብቲ ገዛ ኣገዳሲ ምዃኑ ክሳብ ዘይተሰምዖ ብልቡ ከፍቅርን ትርጉም ዘለዎ ሂወት ክህልዎን ኣይክእልን ይበሃል ስለዚ ዋላ ገንዘብ ሃቦ ዋላ ገለ ሃሎ እንድሕር ክሳብ ኣብቲ ገዛ ወሳኒ ተራ ይፃወት ከም ዘሎ እንተዘይስምዖ ኮይኑ ኩሉ ግዜ ከም ቆልዓ እዩ ክነብር ዝፍትን እዚ ድማ ፅቡቅ ኣይኮነን ነታ ጓል እውን ፅቡቅ ኣይስምዓኒ ሓላፍነት ስለ ዘይወስድ number 4 doesn't give up easily እዚአን ደቂ ኣንስትዮ እዚአን ብሉፅ ዝገብረን ድማ ኩሉ ግዜ ዕላማ ኣለወን ዕላመን ካርማ ይደልያን ኢልና ዕላማኻ ክትሃርም ከለኻ እንቅፋት ከጋጥመካ ምውዳቕ ስሕተት ከጋጥም ንቡር እዩ መብዛሕቲ ሰብ ድማ ከምኡ ምስ ኣጋጠሞ እዩ ድሕሪት ዝምለስ
እዚኣተን ግን they never give up ዕላመን ኣዝዩ ዘገድሰን ስለ ዝኾነ ተስፋ ይቆርፃንን ክሳብ መወዳእቱ ይቃለሳ they push through the inherent barriers that exist in society for a woman to succeed ከም ዝበልና ኣብቲ መጀመርያ ኣብ ደቂ ኣንስትዮ ፍልይ ዝበለ ብጀካ ሓዳርን ብጀካ ውላድን ካልእ ዓብ ነገር ትፅቢት የብሉን መብዛሕትኡ ሕብረተሰብ ብፍላይ ድማ ናትና ዘይትወልዲ ኢኺ ሓዳር ዘይትገብሪ ኢኺ ነታ ትመሃር ጓል ዘይተዓደነ መሰናኽላት ኢና ንፈጥረላ ምውላድን ሓዳርን ሕማቕ ይብል የለኹን ቅድሚኡ ክመፅእ ዝግብኦ ግን ኣሎ ክትመሃር ኣለዋ ክትዓቢ ኣለዋ نتعب زلا قال كنا تاكلان مورال كنا بان على نمبر بينجرنا عن كفايلنا كل جزء عد ميخي خيدي عد ما قال تودايو I really bullshit يا زبلوزي نتاقال نخيت عبي زقبر مسنا خلاتيو زحاليو خينوم نتاقال دحرج دقصو بزحسبات يمزلو نزع عينة تحساسبات كساب زيت فانا كم حبرة السب كن لوات عين غلينا سلازي ندق نسيو نكمهارا نكعبيا كانت تبعبانا لنا زين عينة حبرة دق نسيو كباز حالنا كمل ما يتقند علامة. She won't give up easily until she reaches the position she deserves. أبتزق باكساب تبتصح دما بزخون يكون أي تتصعتنيا. دك نستيو أب درجانات كابز حنزل لورايين. كل جزء كابنات كاز برتع بدهوتاتين سجيرن دبتصح مغنياتو سدرا كل جزء نودي تمهار لعلى خيد صبوق كتجبر لك يلون بوش قبرو خلون تاقوالك تمرعوي ولاديهم زبلوها. بنتعرف. It's crazy. زيد ما نزي حليفني دما نلعل زخرا سلازي كنتاك علني كباني يقباني they really deserve that مع ريخا زلا قال لعليها تعرار مخنياتو بزع بدهوتات سلا تسكر كاب قال عسى شو من طعم جميله حدارك زيت قبري انا سدرات راي يكونوا كانوا تقربتون تي مخرسي نلعل ناخذ كيس زحجزو يلون مالته يكونوا زباز حقن نتحت خم تورد زقبر وايا نزي تغيرا نلعل تخيت لا دما بلست مخنا نفلت علينا برتع نحن حابون زلوايا They take charge of their own life, and that means no backing down for what they want or believe. بزي قد استعينت مثلا خلي قاتمن نعبتز دليون خبزحة زك على ساونية نبلنا له. That's pretty intimidating to stand up. So نبزح حد كتبعتيو حد كابتي نخمزين على عين توالد زدخم وند ما كوميا مخنياتو ندليتاتن زعران زدخمان ليت كيد قصا زحدرا مخانن مسفلتو قال يوم كدخمون يم زجمرو ايفن قال يوم كمزي صواك حيال كمزي ترار نحدار زيت خون غيروم زغلصونا وداتو مزحاتيو واي مخنياتو ابناتهم ليك قال يوم ولي عليهم سلازخونا كل غزي لعليا خان زخونت قال دما ناي مدخام بحري ብዙሓት ደቂ ተባዕትዮ ሎም ብፍላይ ትሕቲያ ዝኾኑ ነታ ጓል ተገብረልኪ እዩ ዕድመ ከምስ ከደ ገለገለልካ ንጓል መድኻምን ምቁንፃብን ኣብ ደቂ ተባዕትዮ ብፍላይቶም ኮንፊደንስ ዘይብሎም ኣብቲ ናታ ደረጃ ክበፅሑ ዘይክእሉ ዝጥቀሙሉ መሳርሒ ንብዙሓት ድማ ዘጥቅዕወን እውን እዮም ብዙሓት ደቂ ኣንስትዮ ንፅፋለይ እዚ ዓይነት ፀገም ከም ዘጋጥመን ከነጣቅዓለን ድማ ኣለና ክንደይ ብድሆታ ሰጊረን ናብ ዝለዓለ ደረጃ ይኸዳ ኣለዋ ከምኣተን ክበዝሓልና ድማ ናይ ወትሩ ትምኒተይን ኣነ ድማ ብዝከኣለኒ ክሰርሓሉን Yes, Delhi. Number 5, loyal and love intensely. يا جماعة تزبلت. أفقر بحرار كنا خلواون قدامي نجار متماس اللون كلا يدما فقرنا تندما برتع فقريو. مغنياتو نجنزبكا نربحها خا نقل مليخا إلى نا يكون نصغر بخا. فقر دليل ينصغر بخا. It's really a blessing كم دين عنا سباك تركب ماله. ترخيب كلمات قد في بالك. شو كل جزء أموناتين فقر دما بزيت متعطني. ملو فقريان زلقسا. As alpha women don't have to depend on others for their livelihood and happiness. They don't draw the energy from these things. كل نجارن بعلن كجبرا سلزغلا نفسك كتقع خلوا نربح نقلي لنا يكونان فقر سلزدليا حليوت حونت سلزدليا سلزي تباخا بجك حونتن طعم نجارن كال نجار صبيه سلزي بلان كل جزء بملو اللبن صبو نجار تبغسو سيلن متاخا Alpha women do everything with vigor and intensity. أبيوت عندبان زخونس جبرو أتبيلنا مقبار كلا تعلو نسيع ويتوانزلو. That's why أبتفقرا هيوت أبتزم دناتاتون أتبزبله. الرعاية سلجلوان كل نجارن صبغ زخوني ترجم زلو عمقات زلو كاملو لبي زجبر ونيو زدما أزيبلوس quality ناتندمايو. This can be too much for some people, especially men who are not used to women who don't need them. مقالة تابعتي again أبزون تقول كل دليتاتا كابتو ودي زخونت بيبلان بجيكا قنع فقري
እዚ ሕጂ እቶም ገለገለ ደቂ ተባዕትዮ ከምዚ ጊፍት ብምሃብ ንብረት ብምግዛእ ብገለ ጥራይ ኣዋልድ ዝሕዙ ዝነበሩ ምናልባት ከምዚ ደስ ከይብሎም ይኽእል እዩ ኣይበሎም ድማ ምክንያቱ እዚአን ዓይነት ሰባት ከምኡ ዓይነት ኣወዳት እውን ኣየድልዮም እዮም ስለዚ ከነስተውዕል ክንክእል ኣለና ኣተሓሳስባዊ ለውጢ ንምግባር ኣገዳሲ ትምህርቲ ክኸውን ይኽእል እዩ ቁጥሪ 6 they are guided by purpose ኣብ ሂወት ዕላማ ዘለወን እየን ዕላመን ድማ ዝፈልጣ እየን ኩሉ ግዜ ኣብዚ ቻነል እንታይ ድብል ነፍሲ ወከፍ ሰብ ንፍሉይ ዕላማ እዩ ተሰሪሑ እዩ ተፈጢሩ ብጌጋ ዝተፈጠረ ሰብ የለን ኣብ ዓለም ብፍላይ ኣብ ኣምላኽ ንኣምን ተኾይንና ኣምላኽ ኣይጋገን ኢና ንብል ስለዚ ተጋጊዙ ዝፈጠሮ ሰብ የለን ነፍሲ ወከፍ ሰብ ዕላምኡ ክሳብ ዘይፈለጠ እዩ እንታይ ክገብር ከም ዝመፅእ ዘይፈልጥ እምበር ነፍሲ ወከፍ ሰብ እናቱ ዕላማ ኣለዎ እዚአን ደቂ ኣንስትዮ ኣልፈ women are driven by ambition and goals ዕላመን ስለ ዝፈልጣ ኩሉ ግዜ ሙሉእ ኤነርጂ ሙሉእ ተበግሶ ሙሉእ ፃዕሪ ኣለወን ናብቲ ዕላመን ንኽበፅሓ ማለት እዩ they know what they want and always keep their eyes on the prize እንታይ ከም ዘድልየን ዕላመን እንታይ ከም ዘድልያ ስለ ዝፈልጣ ኩሉ ግዜ ተኩረናተን ኣብታ ዕላማናተን እየን የማንን ፀጋምን ቀባሕባሕ ክብላ ግዜ ጥፋኣን እየን ስለዚ they put their eyes on the prize ta bilja abta za'asara target atokura nab atrayu she knows herself and what she wants nafsa tፈልጥ ያ ውሽጣን በደጊያን ትፈልጥ ያ ድሌታታ ዕላማታታ ወንጽቦ ገራ ትፈልጥ ያ she always true to her purpose ስለዚ ዕላማ ስለትፈልጥ ናብታ ዕላማ ድማ ኩሉ ግዜ ቀንዕ ዝበላ ራያ ኣለዋ የማንን ፀጋምን ክትብላ ይደልንያ they're funny strong independent comfortable in their skin and believe in herself زين عينة والد فانيا كسعها خلاين مغنياتو كلتون علون they're strong حيالاتين بغالي لا يسعتانين نفس النت علون independent نفسن زخلاين comfortable عملكعن أبقدامن أبوشت عون دقاون ملكعن زت أمامنا أب نفسن زت أمامنا إيان تبلنا سونيا رودس تبعلت PhD مالتي she knows what guides her decisions so there is never any doubt she's doing exactly what she should be doing كل جزء ዕላማ ብጽቡቕ ስለትፈልጥ እቲ ትገብሮ ዘላ ኣገዳሲ ናተጠራጠርታ ከምዚ ደቆም ደይኮነ ኤግዛክትሊ እንታይ ክትገብር ከም ዘለዋ ናበይ ክትበጽሕ ስለትፈልጥ ትገብሮ ኩሉ ግዜ ብምትእማንነት ትገብሮ ኣይትጋገን እያ ንብል ኣለና ኣብ ሂወት ጌጋ ኣሎ ኣብቲ ትደልዮ ዕላማ ክትከድ ከለኻ ኣብ መንጎ መሰናኽላት ክህልዩ ኤግዛክትሊ እሶም ጠጠው የብልዋን እዮም ምክንያቱ ናበይ ገጻ ትኸይ ስለ ዘላ ኣብ መንጎ ዘጋጥም ብድሆታት ጠጠው የብላን እዩ ንማለትና እዩ ቁጥሪ 7 never puts other women down ብዙሕ ግዜ ሕማቕ ስእሊ ናይ ዘን ደቂ ኣንስትዮ ኣዝዩ ንፋዓስሉ ዝኾና ንኻልኦት ዝንዕቃ ዘዳኽማ ኮይኑ ይስምዓና ኣይረአን ማለት እውን ኣይኮነን ብሓፈሻ ግን ኣልፋ ዊመን ዝበሃላ ኣብ ነፍሰን ኣዝየን ዝተኣማመና ዕላመአንን መንገደንን ዝፈልጣ ስለ ዝኾና ንኻልኦት ዕላማን መንገደን ፈሊጠን ዝኸዳ ናይ ምድኻም ባህሪ የብለንን እዚ ሕጂ ኣብ ብዙሕ ሕማቕ ስእሊ ዘለዎን ብዛዕባ ዘን ደቂ ኣንስትዮ ጓል ንጓል ኣይትሕግዝኒ እያ ዝበሃል ብዙሕ ግዜ እውን ዝረአ ነገር እዩ probably they are not true alpha women ከም ዘን ብሉፃት ደቂ ኣንስትዮ ኣክት ዝገብራ ደቂ ኣንስትዮ ኣለዋ እዚኣተን ድማ ካልኦት ደቂ ኣንስትዮ ኣብ ጥቃን ክቐርባ ኣይደልያን እየን ከዳኽመአን ዝፍትና ኣሎ ይረአዩ ብዙሕ ግዜ ንጓል ኣንስተይቲ ዝያዳ ተዳኽማ ዝበሃል ኣዘራርባ ካብ ዜሮ ዝተበገሰ ኣይኮነን ኣለዎ እዩ እዚአን ደቂ ኣንስትዮ እዚኣተን ግን ከመን ኣይኮናን ምክንያቱ ናተን ዕላመን ናይ ካልኦት ዕላማን ስለ ዘለልያ ናብ ካልእ ዕላማ ዝኸዳ ዘለዋ ደቂ ኣንስትዮ ከምቲ ንሰን ዝሓልፍኦ ዘለዋን ብድሆታት ከም ዝህልወን ስለ ዝፈልጣ ክሕግዝኣን ከተባብዓን እየን ዝመርፃ እየ ዝብላነ ከምኡ እውን እዩ ዝብል እቲ ክኢላ ናዚ እቲ ዘንበብኮ ኣርቲክል ከምኡ ዝብል ስለዚ እዚአን ኣልፋ ዊመን ንኻልኦት ደቂ ኣንስትዮ ከዳኽማን ክፀርፋን ከቋሽሻን ዘይኮና ንዓን እውን ናብ ዝለዓለ ደረጃ ንክኸዳ ዝያዳ ይሕግዛ they treat everyone with kindness and respect ንኩሉ ሰብ ድማ ብኽብረትን ብፍቕርን ይርያ ምክንያቱ ንሳቶም እውን ብኸምኡ ክእለያን ክጥመታን ስለ ዝደልያ at the end of the day እዚ ዓይነት ኳሊቲ እዚ it's a golden quality ብቐሊሉ ወርቃዊ ባህሪ እዩ እዚ ከምዚአን ዓይነት ዘለዎን ደቂ ኣንስትዮ ንክንሃንፅ ክንሰርሕ ኣለና ነተን ከምኡ ዓይነት ባህሪ ዘለዎን ድማ ከነድንቐንን ከነተባብዐንን ንኻልኦት ንኽፀልዋ ከነተባብዐን ድማ ኣለና ስለዚ እዛ ናይ ሎሚ ቪድዮ ናብ ኩለን ደቂ ኣንስትዮ ትፈትዎን ኣሓትኩም ብፍላይ ንዓሹ ዘለዋ ፕሊዝ ተገዲስኩም ሼር ግበሩለን ነዚኣ ጥራይ እንተርእየን
ንላዕሊ ገፀን ክኸዳ ኸለየን ሞራል ክገብራ ኸለየን ካብቲ ብዙሕ ብድሆታት ዝመፀን እውን ክሕግዘን ይኽእል እዩ ነተን ትመሃራ ዘለኽን ድማ this is for you ናይቲ ተገዳስነት ግን ናይቲ ኩሉ ትገብሮ ዘለኽን ኣጆኽን ንሕብረተሰብ ንስኻትክን ኣገደስቲ ይኽን ይብለኩም እዛ ቪድዮ ላይክ ግበሩላ ኣብ ካልኦት ሼር ግበርዋ ካብ ኩሉ ግን ናትኩም ተመክሮ እቶም ደቂ ተባዕትዮ ንዓና ተባብዕዎን ኩሉ ግዜ ካብ ምፅራፈን እተን ደቂ ኣንስትዮ ድማ ተመክራኸን ሼር ክትገብራ እናበልና እዛ ቪድዮ ኣብዚ ጉድየ ኣብ ካልእ ክሳብ ንራኸብ ድሓን ኩኑ ብለኩም ሰሰናዩ ቻው